ካብ ዕለታት ሓደ መዓልቲ ጀርመናዊ ኢንጂነር ማንፍረድ ብስራሕ ምኽንያት ናብ ሳኦ ፓውሎ ብራዚል ገይሽ ስርሑ ዛዚሙ ንምዝናይ ድማ ናብ ሓደ ኣብ ከባቢኡ ዝርከብ መዘናግዒ ማእከል ተኣለየ ኣብቲ ብዙሕ ሰባት ዝተኣከብሉ መዘናግዒ ማእከል ብወዝቢ ምስ ሓንቲ ኣዝያ ንዓይኒ ማራኺት ዝኾነት ጎርዞ ጎፍ ንጎፍ ተረኸበ ከምኣ ዝኣመሰለት ኣዝያ መልክዐኛ ብቕፅበት ኣብ ልቡ ዝኣተወት ጎርዞ ኣጋጢማቶ ስለ ዘይትፈልጥ ድማ ግዜ ከይወሰደ ክላለያ ወሰነ ማሪስያ ትበሃል ናይ ብራዚልን ሊባኖስን መበቆል ዘለዋ ማራኺት ፍጥረት እያ ምስ ግዜ ርክቦም እናዓመቐ ብምኻዱ ማንፍረድ ኣዝዩ ክፈትዋ ጀመረ ቁመንኣን ደረጃ ትምህርታን ኣተሓሳስባኣን ከም ዝሰሓቦ ወትሪ ዝገልጸላ ነይሩ ንሳ እውን ኣብ ስራሕ ትጉህ ምዃኑን ንሰብ ዘለዎ ኣኽብሮትን ፍቕርን ተድንቆ ነበረት ካብ ብዙሕ ምቅርራብካ ኣብ ፍቕሪ ወደቑ ሃልሃልታ ፍቕሮም ኣብ ዝወስኸሉ ግዜ ኸኣ ማንፍረድ ሕቶ መርዓ ኣቕረበላ ማሪስያ ኸኣ ነገር ጓል ኮይኑዋ እናፈተወቶ ቀልጢፋ መልሲ ካብ ምሃብ ከተደሓርሕር ጀመረት ኮይኑ ግን ቁሩብ ኣዋርሕ ድሕሪ ምሕሳብ ነቲ ሕቶ መርዓ ከም ዝተቐበለቶን እንትኾነ ግን ካብ ሃገራ ወፅያ ናይ ምንባር ድሌት ከም ዘይብላ ንማንፍረድ ነገረቶ ማንፍረድ እዚ ብስራት ድሕሪ ምስምዑ ሓጐሱ ምቁፅፃር ሰኣነ ናብ ሰማይ ብምዕንቅዕራር ድማ ንኣምላኹ ኣመስገነ ኣብ ብራዚል ምስኣ ክነብር ወላ ሓንቲ ዝውጥጦ ነገር ከም ዘይብሉን ስርሑ ዓለም ለኻዊ ዝርግሐ ስለ ዝነበሮ ኣብ ብራዚል ናይ ስራሕ ፍቓድ ሓቲቱ ስርሑ ክዓምም ከም ዝኽእል ነገራ ድሕሪ ኣዋርሕ ከኣ ፍቓድ ተዋሂብዎ ኣብ ብራዚል ክሰርሕ ጀመረ ፍቕሮም እንዳዓንበበ ብምኻዱ ኸኣ መርዐኦም ኣብ ዝቐልጠፈ ክገብርዎ ተሰማምዑ ዕለት ከኣ ቆረፁ ኮይኑ ኸኣ መዓልትን ከልብን ከይፀዋዕካዮም ይመፁ ከም ዝበሃል ብፈተውቶም ስድራ ቤቶም ተሰኒዮም ቃል ኪዳን ኣሰሩ ድሙቕ ድግስ ከኣ ገበሩ ኣምላኽ ፈቒድዎ ኸኣ ፍረ ብርኮም ኣብ 1983 ሱዛን ድሕሪ 4 ዓመትካ ኣንድርያስ ዝተባሃሉ ምጭዋት ቆልዑ ወለዱ ማንፍረድ ኢንጂነር ናይ ስራሕቲ ህንፃ ኮይኑ ማሪስያ ብወገና ኸኣ ሓኪማ ኣእምሮ ኮይና እያ ትሰርሕ ዝነበረት ጽቡቕ ኣታውን ስራሕን ስለ ዝነበሮም ከኣ ደቆም ብትምህርትን ስነ ስርዓትን ክዕብዩ ተሸገሩን ቤቶም ብፍቕሪ መሊኡ ዝፈሰሰዩ ኣብቲ ዝነብሩሉ ከባቢ እውን ከም ገዛ ምሁራትን ወረጃታትን እዮም ዝፍለጡ ነይሮም ብኩሉ ሸነኻቶም ምስ ሰባት ጽቡቕ ዝምድና ስለ ዝነበሮም ከኣ እዚ ክብልዎ ዝኽእሉ ጸላ ይነበሮምን ሱዛን ጓሎም ከኣ ኣብ ትምህርቲ ኣዝያ ንፍዕትን ብጠባያ ከኣ ምስግንትን ነበረት ዕድሚያ 18 ኣብ ዝመልኣትሉ ኸ 3 ቋንቋታት ክትመልኽ ከኣለት ዓውደ ሕጊ ኸተጸንዕ ድማ ወሰነት ኣብዚ ግዜ እዚ ንእሽተይ ሓዋ ኣንድርያስ ናይ ካልኣይ ደረጃ ትምህርቲ ይከታተል ነበረ ማንፍረድ ስርሑ ውዒሉ ገዛ ኣብ ዝኣትወሉ ኸ ብፍቕሪ ምስ ደቁ ጽቡቕ ግዜ ይሕልፍ ነይሩ ካብ ፍትወት ዝተላዕለ ኸ ደቁ ንኣቦኦም ኣሕሊፎም ኣይህብዎን እዮም ዝነበሩ ማሪስያ ብወገና ኣብቲ ሕክምና ኣእምሮ እንዳወዓለትን በቲ ኻልእ ወገን ከኣ ንደቃ ዝግባእ ግዜ ትህቦም ነበረት በዚ ድማ ማሙቕ ህይወት የ ዝተማቕሩ ነበሩ እንትኾነ ግን ኣብ ኣእምሮ ዝኾነ ሰብ ከጋጥም ይኽእል ዩ ኢልካ ዘይትግምቶ ክስተት ኣጋጠመ ሞት እዞም ክልተ ወለዲ ማንፍረድን ማሪስያን እቲ ፍጻመ ኣብ ሳ ፓውሎ ብራዚል እዩ ሱዛን ዕድሚያ ንጉብዝና ኣብ ዝበጽሓሉ ግዜ ጂቱ ጂሱ ዝተባህለ ናይ ካራተ ትምህርትን ምምሃር ዝበዝሕ ግዜኣ ኣብቲ ናይ ልምምድ ቦታ ንትምህርቲ ተሕልፎ ነበረት ሱዛን ኣዝያ ጽብቕትን ሰሓቢትን ብምንባራ ኸኣ ኣብ ዓይኒ ኣጓብዝ ክትኣቱ ግዜ ወሰደትን ኣብዚ ኣጋጣሚ ከኣ ምስ ዳንኤል ዝተባህለ ካብኣ ብ4 ዓመት ዝዓቢ ወዲ ተባዕታይ ተላለየት ሱዛን ካብ ርኹባት ብትምህርቲ እውን ስሞም ብቐዳምነት ዝጥቀስ ስድራ ቤት ዝመፀት ክትከውን ከላ ዳንኤል ከኣ ብኣንጻሩ ካብ ኣብ ታሕተዋይ ደረጃ ዝርከቡ ድኻታት ስድራ ዝመፀ ትምህርቲ ዘይምሃርን ወልፊ ሓሽሽ ዝለመደ ሰብ እዩ ዝነበረ ሱዛንን ዳንኤልን ተላልዮም መጀመርታ ከመሓዙት ድሒሮም ከኣ ከም ፍቑራት ክጣመሩ ግዜ ወሰደሎምን ዳንኤል ብወገኑ ካብ መኣዲ ፍልጠት ኣዝዩ ርሒቑ ስለ ዝነበረ ኣብቲ ሃገራት ደቡብ ኣሜሪካ ዝፍለጣሉ ናይ ዕፀፋርስ ምምፃእን ምስግጋርን መስራሓት ይሳተፍ ብምንባሩ ውሉፍ ናይቲ ዘምፅኦ ሓሽሽ ኮነ እቲ በቲ ዘይሕጋዊ ናይ ዕፀፋርስ ምስግጋር ዝረኽቦ ገንዘብ ከኣ ኣብ መዓላኸይ ውዓሎ ብኸንቱ የጥፍኦ ነበረ ምስ ሱዛን ኣብ ዝተላለየሉ ግዜ ኸ ርኣቶ ዘይትፈልጥ ነገራት ከርእያን ሓሽሽ ከልምዳን ጀመረ ሱዛን ድማ ካብ ሃብታማት ስድራ ምምፃእን ብዙሕ ምስ ከባቢኣ ዘይምልላያን ነቲ ዳንኤል ዘምፅኦን ዝፈጥሮም ብልሓት ብግሩህ ልቢ ካብ ምፍታን ድሕር ኣይበለትን ከምቲ ንዓ ዝርዳእ ኸኣ ኣዝያ ፈተወቶ ኣብ ዓሚቕ ፍቕሪ ድማ ወደቐት ዳንኤል ግን ኣብ ፍቕሪ ምውዳቓ ተጠቒሙ ሃብቲ ስድራኣ ዝጉሕጉሓሉ ብልሓት ሃሰው ክብል ጀመረ ብዛዕባ እቲ ንሳ ፍቕሪ ትብሎ ኸኣ ብዙሕ ግዲ ይገብር ኣይነበረን ክደልያ ከሎ ጥራሕ ስለ ዝኸዳ ኸኣ ኣበይ ውዕልን እንታይ ይገብርን ክፈልጥ እውን ዕድል ኣይረኸበትን ሓድሽ ነገራት ስለ ዘላለያ ግን ካብ መዓልቲ ናብ መዓልቲ ብፍቕሪ ዓወረት እቲ ዝህባ እምበር እቲ ዝወስደላ ክሳብ ምርኣይ ሰኣነት ዳንኤል ከኣ ንጥቕሚ ኢሉ ስለ ዝቐረባ ካብ ሱዛን ገንዘብን ካልእን ክቕበል ጀመረ ብዙሕ ከይፀንሐ እውን ግርህነታ መዝሚዙ ድንግልና ኣወሰደ ዕድሚያ 18 ስለ ዝሓለፈት
ካብ ኣብ ገዛ ትሕልፎ ዝነበረት ግዜ ኣብ ደገ ትሕልፎን ተማስዮን እናዘየደ ክመፅእ ጀመረ። ወለዳ ማንፍረድን ማሪስያን ከዓ ጓሎም ጠባያታት ክቕየር ብምዕዛቦም ንሱዛን ኮፍ ኣቢሎም ከዓ እንታይ የጋጥማሎ ኢሎም ሓተትዋ። ንሳ ከዓ ዓርኪ ከም ዝሓዘትን ከተላልዮም ምዃናን ሓበረቶም። ወለዳ ከምቲ ዘዕበይዋ ኣብ ዓርከይ ዓርካ ክትወድቕ ድሌቶም እኳ እንተዘይነበረ ዘይድሕሪ ግዜ ክፈላለዮም ንግዜኦም ኢሎም ሸለል በልዋ። ርክብ ዕርክነት ዳንኤልን ሱዛንን ግን ካብ ግምት ብዙሕ ሰብ ወፃኢ ጠንኪሩ ንነዊሕ ግዜ ቀጸለ። ገዛ ኣብ እተኣትወሉ ግዜ ከዓ ካብኣ ዘይትፅበዮ ሓድሽ ባህርያት ከም ምውቃጥ፣ ምስቋር፣ ሓሽሽ ተጠቒምካ ምምፃእን ኣፀያፊ ቓላት ምድርባይን ብተደጋጋሚ ከተንፀባርቕ ጀመረት። በዚ ከዓ ኣብቲ ዕዝብቲ ወለዳ ክትወድቕ ግዜ ወሰደትን። ብዕርክነት ምስ ዳንኤል ብዙሕ ድሕሪ ምዛሮም ከዓ ወለዲ ሱዛን ምስ ዓርካ ንከይትረኸብ ከልከልዋ። ንምንታይ ከምኡ ይገብሩ ኣለው ኣብ ዝተሓተትሉ እዋን ከዓ ምስኣን ምስ ክብሪ ናይ ስድራ ቤታን ዘይከይድ ዓይነት ጠባይ ስለ ዘለዎን ማሪዋና ዝተባሃለ ሓሽሽ ስለ ዝወስድን ንነፍሱ ዘይኮነ ንዓኸ ኾነክን ከነባብረክን ኣይክእልን እዩ ዝብል መልሲ ሃብዋ። በዚ ዝተበገሰ ድማ ኣብ መንጎኦም ወትሩ ቆይቓን ዘይምርዳእን ተፈጥረ። ኣብ 2002 ወለዳ ብመገሻ ኣብ ዝተንቀሳቐሱሉ ግዜ ከዓ ዳንኤል ኣብቲ ገዛ ምስ ኣወርሐ። ኣብቲ ገዛ ኣብ ዝፀንሐሉ ግዜያት ከዓ ኣብ ኢድ ስድራኣ 5.5 ሚልዮን ዶላር ሓዊስካ ኣብ ስዊዝ ባንክ ከባቢ 10 ሚልዮን ብሽማ ዝተኸፍተ ሕሳብ ከም ዘሎ ኣረጋገፀ። ካብዚ ንድሓር ሃብቲ ስድራኣ ኣብ ግምት ብምእታው ንሱዛን ክልቲኦም ሓዳሮም ዝወፀሉ ገዛ ወለዳ ንክገዝኡላ ክትሓቶም ኣማኸራ። ወለዳ ካብ መገሻ ድሕሪ ምምላሶም ከዓ ሱዛን ከም ዝተባህለቶ ምስ ዓርከይ ብሓደ ክንነብር ስለ ዝመደብና ገዛ ክትገዝኡልና ደሊና ክትብል ሓተተቶም። ማንፍረድን ማሪስያን ከዓ ንሕቶ ኣብ ምንጻቅ ክኸውን ከም ዘይክእልን ክሳብ ኣብ ትሕቲና ዘይሃለኺ ንሕና ንገብረልክ ነገር የለን ክብሉ ንሕቶኣ ኣሉታዊ መልሲ ሃብዋ። በዚ ምስ ስድራኣ ክትረዳዳእ ዘይከኣለ ሱዛን ምስ ዓርካ ኣብ ሓደ መዕለቢ ክበፅሑ ተሰማምዑ። ምስ ዓርካን ዓብ ሓውን ብምዃን ከዓ ስድራኣ ንምቕታል ተበገሱ። እቲ ካብ ዓርካ ዳንኤል ዝተምሃረቶ ስስዕን ካልእ ሕማቕ ነገራትን ነቲ ጻዕዳ ልባደዊኑ ኣብ ዘይመደባየ እትዋ ከም ዘሎ ግን ክትግንዘብ ኣይከኣለትን። ሱዛን ኩሉ ነገር ከተመዛዝን ኣብ ዘይትኽእለሉ ደረጃ ምብፅሓ ዘረጋገፀ ዳንኤል ከዓ ስድራኣ ቐቲሉ ገንዘቦም ወሪሱ ክስወር ሓሳብ ኣንቀለ። ከም መደቦም ከዓ ኩሉ ዘድልዮም ጥንቃቐታት ብምግባር ነቲ ገበን ንምፍጻም ምድላዋቶም ኣጻፈፉ። ኣብ መወዳእታ ዕለት ናይ ወርሒ ጥቅምቲ 2002 ከዓ ስድራኣ ደቂሶም ከለዉ ሱዛን ነቲ ኣብ ውሽጥን ኣብ ደገን ዝርከብ ድምፂ ዝገብር ናይ ሓለዋ መሳርሒ ካብ ስራሕ ወፃእ ብምግባር ዳንኤልን ሓውን ናብቲ ገዛ ብሰላሕታዊ ኣገባብ ክኣትዉ ገበረት። ድሕርዚ ከዓ እቶም ክልተ ኣሕዋት ናብ ኣብ ቀዳማይ ደርቢ ዝርከብ መደቀሲ ወለዳ ምርሑ። ንሳ ኣብ መደቀሲኣ ተሓቢኣትሉ ኣብ ዝነበረትሉ እዋን ከዓ ብገዛእ ፍቓዳ ንወለዳ ንዘለኣለም ንሞት ኣሕሊፋ ሃበቶም። ወለዲ ሱዛን ቀቲሎም ገንዘብ ንምዝማት ጎነፍነፍ ዝብሉ ክልተ ኣሕዋት ንማንፍረድን ማሪስያን ብሓፂን ብምቕጥቃጥ ሽጎማኖ ኣብ ክሳዶም ብምግባር ትንፋስ ክሳብ ዝስእኑ ሓነቕዎም። ብዙሕ ከይፀንሑ ከዓ ትንፋሶም ሓለፈት። እቲ ዘሰቅቕ ገበን ድሕሪ ምፍፃሞም ከዓ ገንዘብ እንተረኸቡ ገዛ ኣብ ምጉርጓር ኣተው። ዝረኸብዎ መጠን ገንዘብ ሒዞም ኣብቲ ክፍሊ ዝነበረ ወራቓቕቲ ብዘይኣገባብ ፋሕ ብምባል ካብቲ ገዛ ብቕፅበት ተሰወሩ። ዳንኤልን ሱዛንን ናብ ሓደ ሆቴል ከምርሑ ከለዉ ክርስቲያን ሓዊ ዳንኤል ከዓ ናብ ቤት መግብን መስተን ኣላገሰ። ድሕሪ ሰዓታት ከዓ ከምስሉ ነቲ ንእሽተይ ሓዋ ካብቲ ዝነበሮ ካፍ ብምምላእ ናብ ገዛ ምርሑ። ነቲ ገበን ከምዛ ዘይፈፀሙ ከዓ ናብ ፖሊስ ብምድዋል ሓበሬታ ሃቡ። ፖሊስ ኣብቲ ቦታ ገበን ምስ በፅሐ ከዓ ብዙሕ ነገራት ተዓዘበ። መርመራታት ብምግባር ከዓ እቲ ድምፂ ዝገብር ናይ ሓለዋ መሳርሒ ቅድሚ ወለዲ ሱዛን ምቕታሎም ኮነልካ ካብ ስራሕ ከቋርፅ ከም ዝተገብርን እቲ ዝተበታተነ ወረቓቕቲ ናይ ፍርሒ ከም ዘይመስልን ነቲ ገበን ካልእ ሰብ ዝፈፀሞ ንምምሳል ዝተገብረ ምዃኑን በፅሖ። መርመራታት ብምቕፃል ከዓ ነቶም ኣብቲ ገዛ ዝሰርሑ ሰራሕተኛታትን ሱዛንን ብዛዕባ ትፍፃመ ገበን ሕቶታት ካብ ፖሊስ ክውርወሮም ጀመረ። ኣብቲ ሰዓቲ ኣብ ገጽ ሱዛን ናይ ስምባደ ይኹን ናይ ሓዘን ስምዒት ከንብቡ ይከኣሉን። ሱዛን እውን በቲ ጉዳይ ቅር ዝበላ ትምስል ኣይነበረትን። ፖሊስ ገበን ዝተፈፀመሉ መንበሪ ገዛ መርመራ እናካየዱ ከሎ ንሳን ዓርካን ግን ኣብ መሕንበሲ ባስካ ይዘናግዑ ብምንባሮም ኣብ ዓይኒ ጥርጠራ ክኣትዉ ግዜ ወሰዱን። ኩነታት ከመይ ኣሎ ንምፍላጥ ናብቲ ገዛ ምምልላስ ዘየቋረፀ ክርስቲያን ሓዊ ዳንኤል ዓርካ ኣሽሓት ገንዘብ እትግመት ሞተር ሳይክል ሒዙ ብምምፁ ብኡ ንብኡ ብጥርጣረ ኣብ ትሕቲ ቀይዱ ዋዓለ። ወለዳ ድሕሪ ምቕባሮም ከዓ ሱዛን ፅምብል ዕለተ ልደታ ንምብዓል ምስ ዳንኤል ኣብ ምሽብሻብ ኣተው። ፖሊስ ከዓ እቲ ገበን ምስ ሱዛንን ዳንኤልን ምትሓዝኪሃለዎ ኣይተርፍኒ ናብ ዝብል መደምደምታ በፅሑ። ንዝያዳ መርመራን ቀተልቲ እቶም ግዳያት ንምፍላጥን ሱዛንን ዳንኤልን ኣብ ትሕቲ ቀይዲ ከም ዝውዕሉ ተገብረ። ድሕሪ ዝተገብረሎም ዝተፈላለዩ መርመራ ከዓ እቲ ገበን ከም ዝፈፀሞ ኣመኑ።
ገንዘብን ገዛን እቶም ወለዲ ወሪሶም ብዘይፀዓርሉን ዘይረሃፅሉን ሃብቲ ብዘይተቓፃፅ ክነብርዎ ጢኖም ዝተግበርዎ እከይ ሓሳብ ኣብ ሕማቕ ከውድቖም ክኢሉ 4 ዓመታት ኣብ ቤት ማሕቡስ ድሕሪ ምፅናሕ ከኣ ብገበን ቅትለት ቀዳማይ ደረጃ ክስ ተመስረተሎም ሱዛንን እቶም ክልተ ኣሕዋትን ንሓድሕዶም ክወናጀሉ ጀመሩ ዳንኤል እቲ ዝፈፀምዎ ገበን ንሳ ብዘንቀለቱ ሓሳብ ተደፋፊኦም ከም ዝወዓልዎ ዝዓበየ ድፍኢት ናታ ከም ዝነበረን ከሲሱ ተሰልበጣ ሱዛን ብወገና ከዓ ኩሉ እቲ ዝተፈፀመ ቅትለት ብድሌት ዳንኤል ከም ዝነበረ ንቤት ፍርዲ ሳው ፓውላ ሓበረት ቤት ፍርዲ ብወገኑ ካብ ፖሊስ ብዝተቐበሎ ውፅኢት መርመራ ገበንን እቶም ተኸሰስቲ ዝሃብዎም ምስክርነትን ብምንፅፃር ኣብ ሓደ ውሳነ በፅሐ ብመሰረት እቲ ዝተመስረተሎም ክሲ ከዓ ገበነኛታት ኮይኖም ብምርካቦም ንሱዛንን ዓርካ ዳንኤልን ናይ 4 ዓመታት ፅኑዕ ማእሰርቲ ክፈርዶም ከሎ ነቲ ኣብቲ ገበን ኢዱ ዝሓወሰ ክርስትያን ከዓ ናይ 38 ዓመታት ፅኑዕ ማእሰርቲ ተበየነሎም ሱዛን ድሕሪ ፍርዳ ኣብ ቤት ማእሰርቲ ኮይና ነተን 4 ዓመታት ከም መዓልቲ እንዳፀብፀበት ክትቆፅር ጀመረት ኣብ 2009 እውን እቲ ፍርዳ ናብ ናይ ገዛ ማሕቡስ ማለት ኣብ ገዛ ኮይና ክትእሰር ሕተቕረበት ቤት ፍርዲ ከዓ ነቲ ዘቕረበቶ ጠለብ ነፀጎ ደጊማ እውን ኣብ 2011 ካብቲ ቤት ማእሰርቲ ኣሻላሻል ክግበረላ ዝፈፀመቶ ኩሉ ነገር ብግርህነታን ብድፍኢት ዓርካን ከም ዝኾነ ብተደጋጋሚ ተዛረበት ዝሰምዓ ግን ኣይረኸበትን ክሳብ 2020 ኣብቲ ኣብ ሳኦ ፓውሎ ዝርከብ ቤት ማእሰርቲ ከም ዘላ ድማ ይንገር ኣብ መወዳእታ 2011 እውን ብሰንኪ ዝተፈፀመ ገበን ስድርኡ ብምልኦም ካብ ጎኑ ዝተፈለዩ ሰብ ዝሰኣነ ንእሽተይ ሓዋ እንድርያስ ኣብ ቤት ማእሰርቲ ንሱዛን ከሰሳ ወለዱ ድሕሪ ምማቶም ፀግዕ ዝሰኣነ እንድርያስ ከነባብሮ ዝኽእል ገንዘብ ይኹን ንብረት ክረክብ ኣይከኣለን ነቲ ብሽም ሱዛን ተመዝጊቡ ዘሎ ኣብ ባንክ ዝርከብ ልዕሊ 10 ሚልዮን ዶላር ብፅሒቱ ክወሃቦ ንሱዛን ኣብ ቤት ፍርዲ ኸሲሱ ዝብፅሖ መጠን ገንዘብ ክወስድ ከኣለ ሱዛን ገርህ ልባ ንውሑዳት ዓመታት ምስኣ ዝዞረ ዳንኤል ዓርካ ማዕረ ወይ እውን ልዕሊቶም ዕሕፍን ጭሒሎም ዝወለድዋ ወለዳ ኣብ ሊፃ ሰሪዓ ንኽፉእ ትዕጠቕ ከም ዝነበረትን እንታይ መዘዝ ከምፃላ ከም ዝኽእልን ክትሓስብ ብዘይምኽኣላ ዝተረፈ ተመሪዓ ክትወልደሉ ዝግባእ ዕድሚያ ኣብ ቤት ማእሰርቲ ከተሕልፎ ተገደደት ሂወት ድማ ብኸምኡ ቐጸለት ሱዛንን ዓርካን ዓብሓውን ኣብ ቤት ማእሰርቲ ኮይኖም ምውዳእ ዕለተ ፍርዶም ይፅበዩ ኣለው እንድርያስ ከዓ ዘኽትሃም ኮይኑ ሂወት ብዘይሓጋዚ ክገጥሞም ዝቐረበትሉ ሽግራት ክሰግር ኣብ ምቅላስ ይነብር ኣሎ እዚ ሓቀኛ ዛንታ ሱዛንን ስድራ ቤታን ኣብዚ ተዛዚሙ ኣሎ ስለምክትሳልኩም ኣዚና ነመስግን